ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ሃገረ ኩባ ተራእዩ ዘሎ ሳሕቲ ዘጋጥም ህዝባዊ ተቓውሞ፣ ዑደት ፕሬዚደንት ሃገረ ሶማል ኣብ ኤርትራ፣ ኣብ መበል 13 ጸወታት መላእ ኣፍሪቃ ወይ ኦል ኣፍሪካን ጌምስ ኤርትራ ዝተዓወተቶ ብዝሒ መዳልያታትን ሒዛቶ ዘላ ደረጃን፣ ኣብ ኢትዮጵያ ተጨውዮም ዝጸንሑ ሰራሕተኛታት ፋብሪካ ሽኮር ህይወቶም ስኢኖም እንከለዉ ከም ዝተረኽቡ ስድራ ቤቶም ምሕባሮምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ኩባ ኣብ ካልኣይቲ ዝዓበየት ከተማ እታ ሃገር ዝኾነት ሳንቲያጎ፣ ብሰንኪ ኣብታ ሃገር ዝረአ ዘሎ ተደጋጋሚ ምቁራጽ ሓይሊ ኤሌክትሪክን ሕጽረት ምግብን፣ ቅድሚ ሕጂ ሳሕቲ ተራእዩ ብዝፈልጥ መልክዕ ብኣማኢት ዝቑጸሩ ህዝቢ ተቓውሞ ከም ዘካየዱ ተገሊጹ። እታ ንሰለስተ ዓሰርታት ዓመታት ብሕቡራት መንግስታት ኣሜሪካ መጠነ ሰፊሕ እገዳ ተነቢርዋ ዝርከብ ብዴሳዊ ስርዓት እትምራሕን ሓደ ሰልፊ ዘለዋን ሃገረ ኩባ፣ ኣብዚ እዋን ኣብ ዝበዝሕ ክፋል እታ ሃገር ንልዕሊ 14 ሰዓታት ሓይሊ ኤሌክትሪክ ይቋረጽ ከም ዘሎ እዩ ዝግለጽ። ብዙሓት ካብቶም ኣብ ከተማ ሳንቲያጎ ተቓውሞኦም ዝገለጹ ህዝቢ ድማ፣ ሓይሊ ኤሌክትሪክ ክምለስን ቀረብ መግቢ ክህሉን ጻውዒት ከቕርቡ እዮም ተራእዮም። ፕሬዚደንት ናይታ ሃገር ግና ነቲ ኣብታ ሃገር ኣጋጢሙ ዘሎ ቁጠባዊ ኩነታት ብሰንኪ ኣሜሪካ ዘጋጠመ እዩ ብምባል ንኣሜሪካ ክወቅስ እንከሎ፣ ነቐፍቲ ናይቲ መንግስቲ ግን እቲ ምኽንያት ኣሜሪካ ዘይኮነት ግጉይ ምሕደራ ናይቲ ኣብታ ሃገር ዘሎ መንግስቲ ምዃኑ እዮም ዝገልጹ ዘለዉ። ኣሜሪካ ካብ 1960 ጀሚራ ኣብ ልዕሊ ኩባ ሓያል ቁጠባዊ እገዳ ዘንበረት ኮይና፣ ኣብ መንጎ እተን ክልተ ሃገራት ኣብ ዝግበር ንግዲ ድማ ጽኑዕ ሕግታት እዩ ዘሎ። ኣብታ ብእንኮ ሓደ ሰልፊ ብዴሳዊ ኣገባብ እትምራሕ 11 ሚልዮን ህዝቢ ዝነብረላ ደሴት ኩባ፣ ቁጠባ ኣብ ዝሓለፈ ቀረባ ዓመታት እንዳንቆልቆለ ዝመጸ ኮይኑ፣ ለበዳ ኮሮና ካብ ዝጅምር ድማ እታ ሃገር ቁጠባ መሊሱ ናብ ዝኸፍአ ከምርሕ እዩ ጸኒሑ። ብሰንኪ እዚ ድማ ኣብታ ሃገር መጠነ ሰፊሕ ሕጽረት መግብን ነዳድን መድሃኒትን ኣስዒቡ ኣሎ። ኣብ ዝሓለፈ ወርሒ ለካቲት መንግስቲ ኩባ ንፕሮግራም መግቢ ዓለም ኣብቲ ነታ ሃገር ኣጋጢምዋ ዘሎ ሕጽረት መግቢ ሓገዛት ክገብር ቅድሚ ሕጂ ኣቕሪብዎ ዘይፈልጥ ጻውዒት ዘቕረበ ኮይኑ፣ ኣብቲ ናይ ሽዑ ጻውዒት ከኣ ፕሮግራም መግቢ ዓለም ንትሕቲ 7 ዓመት ዝኾኑ ቆልዑ ዝኸውን ጸባ ክቕርብ እዩ ሕቶ ቀሪብሉ ዝነበረ። ይኹን እምበር ኣብ ዝሓለፈ ቀረባ ሰሙናት ኣብታ ሃገር መመንጨዊ ጸዓት ዝኾነ ጀነሬተራት ብሰንኪ ዋሕዲ ነዳዲ ከቋርጹ ብምጅማሮም እቲ ኩነታት እንዳገደደ ክመጽእ እንከሎ፣ ስድራ ቤታት ድማ መግበን ንነዊሕ መዓልታት ዘቐምጣሉ ፍሪጃተን ካብ ስራሕ ወጻኢ እዩ ኮይኑ። ናይዚ ውጽኢት ከኣ ሕጂ ኣብ ገለ ከተማታት እታ ሃገር ቅድሚ ሕጂ ተራእዩ ብዘይፈልጥ መልክዕ ነቲ ነታ ሃገር ዝመርሕ ሓደ ሰልፊ ዝቃወም ህዝባዊ ተቓውሞታት ተራእዩ ኣሎ። ኤምባሲ ሕቡራት መንግስታት ኣሜሪካ ኣብ ኩባ ብዛዕባ እቲ ኣብ ከተማ ሳንቲያጎ ዘጋጠመ ሰላማዊ ህዝባዊ ተቓውሞ ሓበሬታ ከም ዘለዎ ክገልጽ እንከሎ፣ መንግስቲ ኩባ ድማ መሰላት ተቓወምቲ ከኽብርን ሕቶታት ህዝቢ ክምልስን ኣለዎ ብምባል መግለጺ ሂቡ ኣሎ። ፕሬዚደንት ኩባ ሚጉኤል ዲያስ ካኔል ድማ ነቲ ብማዕከናት ተዘርጊሑ ዘሎ ተቓውሞ ከም ዘጋጠመ ድሕሪ ምእማን፣ መንግስቲ ንሕቶታቶም ክምልስ ዝገብሮ ዘሎ ጻዕሪ ንምጉላሕ ይሰርሕ ምህላዉ ገሊጹ። መራሕቲ ኤርትራን ሶማልያን ብዛዕባ ኣብ መንጎ ክልቲአን ሃገራት ዘሎ ጸጥታዊ ምትሕግጋዝ ተዘራሪቦም። ኣብቲ ኣብ ርእሰ ከተማ ኤርትራ ኣስመራ ዝተኻየደ ርክብ፣ ናብ ኤርትራ ምብጻሕ ዝገብር ዘሎ ፕሬዚደንት ሶማል ሓሰን ሼክ ማሕሙድን መዘንኡ ኢሳያስ ኣፈወርቅን ብዛዕባ ዞባዊ ጉዳያት ከም ዝተመያየጡ ሚኒስተር ዜና ኤርትራ የማነ ገብረመስቀል ሓቢሩ። ክልቲኦም መራሕቲ ብዛዕባ እቲ ሶማልያ ኣንጻር ዕጡቓት ኣልሸባብ ተካይዶ ዘላ መኸተ ከም ዝተዘራረቡ እውን ሚኒስተር የማነ ገብረመስቀል ኣብ ትዊተር ኣብ ዘውጽኦ ሓበሬታ ጠቒሱ። ሃገራዊ ማዕከን ዜና ሶማልያ ብወገኑ፣ ዝርርብ ናይቶም ክልተ መራሕቲ ኣገደስቲ ዞባውን ዓለም ለኻውን ኣርእስታት ዝተንከፈ ምንባሩ ይገልጽ። ዝርዝር ነጥብታት ናይቲ ልዝብ እንታይ ምንባሩ ግን ብንጹር ኣይተፈልጠን። እቲ ንክልተ መዓልታት ኣብታ ሃገር ዝጸንሐ ሶማላዊ መራሒ ብኣንጋዲኡ ፕሬዚደንት ኢሳያስ ተሰንዩ ኣብ ጎደናታት ኣስመራ ብእግሩ ክዛወር ተራእዩ ነይሩ። ድሕሪ እቲ ርክብ ንጋዜጠኛታት ኣብ ዝሃቦ መብርሂ፣ ኤርትራን ሶማልያን ካብ ነዊሕ እዋን ዝጸንሐ ሕውነታዊ ዝምድና እዩ ዘለወን፣ ኤርትራ ንሶማልያ ትድግፋ ነይራ እያ፣ በዚ ድማ ንህዝቢ ኤርትራ ዘለና ምስጋና ዓቢ እዩ ኢሉ። ፕሬዚደንት ሶማል ሓሰን ሼክ ማሕሙድ ቀጺሉ፣ ንፕሬዚደንት ኢሳያስ ብዛዕባ ኣብ ሶማልያ ዘሎ ምዕባለን ገስጋስን መብርሂ ንምሃብ እየ ናብዚ መጺአ። ሃገርና ብኸመይ ካብ ኣሸበርቲ ሓራ ክነውጽኣ ከም እንኽእል ምኽሪ ምርካብ እውን ሓደ ካብ ዕላማታት እቲ ምብጻሕ እዩ ክብል እውን ሓቢሩ። ካልእ ዝተዘራረብሉ ጉዳያት ኣመልኪቱ ድማ ፕሬዚደንት ሶማል ሓሰን ሼክ ማሕሙድ፣ ኤርትራ ብዛዕባ ህንጸት ሃገርን መንግስትን ከምኡውን ህንጸት ጸጥታዊ ጽላት እኹል ተመክሮ እዩ ዘለዋ። ስለዚ ፕሬዚደንት ኢሳያስን መንግስቲ ኤርትራን ነዚ ዘለዎም እኹል ተመክሮ ከካፍሉና ጸኒሖም እዮም ኢሉ። ኤርትራ ንወተሃደራት ሶማልያ ኣብ ምስልጣን ዘርኣየቶ ምትሕብባር ዝነኣደ እቲ ሶማላዊ መራሒ፣ ኤርትራ ኣብ ሶማልያ ዝበዝሓ ሃገራት ዘይገብርኦ ኣበርክቶ ትገብር ኣላ ኢሉ። ድሮ ዑደቱ ወዲኡ ሎሚ ናብ ሃገሩ ዝተመልሰ ፕሬዚደንት ሶማል ሓሰን ሼክ ማሕሙድ ኣብ ዓመተ 2024 ጥራይ ንካልኣይ ግዜኡ ናብ ኤርትራ ምብጻሕ ዘካየድ ዘሎ። እቲ ሶማላዊ መራሒ ኣብ ዝሓለፈ ወርሒ ጥሪ ናብ ኣስመራ ብምብጻሕ ኣብ ተመሳሳሊ ጉዳያት ምስ ደጋፍን መሓዛን ሶማልያ እዩ ዝበሎ ኤርትራዊ መዘንኡ ተላዚቡ ምንባሩ ይዝከር። ኣብ ዝሓለፈ ባሕቲ ጥሪ ኣብ መንጎ ኢትዮጵያን ሶማሊላንድን ንኢትዮጵያ ኣፍ ደገ ባሕሪ ወተሃደራዊ ማዓስከርን ዘውህብ፣ ኣማሲኡ ድማ ኢትዮጵያ ነታ ርእሰ ምምሕዳር ከም ሃገር ኣፍልጦ ክትህባ ዘኽእል ንሶማል ዘቆጥዐ ስምምዕ ድሕሪ ምፍራሙ ፕሬዚደንት ሓሰን ሼክ ማሕሙድ ኣብ ጽዑቕ ዲፕሎማስያዊ ምንቅስቓስ ተጸሚዱ ምጽንሑ ይፍለጥ። እቲ ኣብ መንጎ ኢትዮጵያን ሶማልያን ዲፕሎማስያዊ ወጥሪ ኣስዒቡ ዘሎ ስምምዕ ነቲ ዞባ ብሓፈሻ ናብ ተወሳኺ ዘይምርግጋእ ከየምርሖ ዓቢ ሻቕሎት ፈጢሩ ኣሎ። ኣሜሪካ ንሰራዊት ሶማል ዝውዕል ሓሙሽተ ወተሃደራዊ ማዓስከራት ንምህናጽ ምስ ፈደራላዊ መንግስቲ እታ ሃገር ስምምዕ ከቲማ። እቲ ኣብ ዝሓለፈ ወርሒ ከም ዝተኸተመ ዝተገልጸ ናይ መረዳድእ ሰነድ ነቲ መንግስቲ ሶማል ሒዝዎ ዘሎ መደብ ምትካእ ዓቃብ ሰላም ሰራዊት ኣፍሪቃ ብሃገራዊ ሰራዊት ሶማል ከቀላጥፍ ከም ዝኽእል እዩ ተመልኪቱ። ኣብ ሶማል ደናብ ዝተባህለ ፍሉይ ኣሃዱ ኣብ ምስልጣን እትርከብ ኣሜሪካ ሓደ ካብቲ ማዓስከራት ነዚ ኣሃዱ እዚ ከም ዝውዕል ተሓቢሩ ኣሎ። ክሳብ መወዳእታ 2024 ሶማል ካብ ኣልሸባብ ሓራ ከም እትኸውንን ኣብታ ሃገር ንልዕሊ 20 ዓመታት ተዋፊሩ ዝርከብ ኣስታት 30,000 ብዝሒ ዘለዎ ዓቃብ ሰላም ሰራዊት ሕብረት ኣፍሪቃ ንምትካእን መብጻዕታት ኣትዩ ዘሎ ፕሬዚደንት ሶማል ሓሰን ሼክ ማሕሙድ ኣብ ኤርትራ፣ ኡጋንዳ፣ ግብጽን ካልኦት ሃገራትን በሽሓት ዝቑጸሩ ወተሃደራት ኣብ ምስልጣን እዩ ዘሎ። ብጀካዚ ኣብ ሶማል ወተሃደራዊ ማዓስከራት ዘለወን ኣሜሪካን ቱርክን እውን በብእዋኑ ኣብ ፍሉይ ስርሒታት ዝዋፈሩ ኣባላት ሰራዊት፣ ፖሊስን ሓይልታት ጸጥታን የሰልጥና ኣለዋ። ኣብ ሶማል ኣስታት 5,000 ወተሃደራት ዝሓቆፈ ማዓስከር ዘለዋ ኣሜሪካ ብፍላይ ኣብታ ኣብ ህንዳዊ ውቅያኖስን ኣፍ ደገ ቀይሕ ባሕርን እትርከብ ሃገር ንሰራዊት መንግስቲ ንምድጋፍን ህላውነታ ንምውሓስን ኣብ ጎኒ ሰራዊት ሶማል ብምዃን ደብዳብ ድሮናት ዘጠቓለለ ሓያሎ ወተሃደራዊ ስርሒታት ኣብ ልዕሊ ኣልሸባብ ተካይድ እያ። ኣብ ዝሓለፈ ሰሙን ኣሜሪካ ኣብ ዘካየደቶ ደብዳብ ድሮን ብውሕዱ ሰለስተ ኣባላት ኣልሸባብ ከም ዝተቐትሉ ተገሊጹ ነይሩ እዩ። ካብ ኢትዮጵያ ክልል ኦሮምያ ዞባ ምብራቕ ሽዋ ኣብ ዝርከብ ፋብሪካ ሽኮር ወንጂ ንልዕሊ ሰሙን ተጨውዮም ዝነበሩ ሓሙሽተ ሰራሕተኛታት ተቐቲሎም ከም ዝተረኽቡ ስድራ ቤቶም ገሊጾም። እቶም ሰራሕተኛታት ዝሓለፈ ሰሙን ንስራሕ ምስ ወጹ ተጨውዮም ድሕሪ ምጽንሖም ዝሓለፈ ዓርቢ ተቐቲሎም ከም ዝተረኸቡ ኣባላት ስድራ ቤቶም ሓቢሮም ኣለዉ። እቶም ሰራሕተኛታት ፋብሪካ ሽኮር ወንጂ ኣብ ሓንቲ መኪና ኮይኖም ናብ ግራት ቃንጫ ሽኮር ይጓዓዙ ኣብ ዝነበረሉ እዋን እዩ ሽዱሽተ ካብኣቶም ብዕጡቓት ዝተጨውዩ። ይኹን እምበር ገለ ወሃብቲ ርእይቶ ኣብ ዝሃብዎ ሓበሬታ ኣታዊኦም ውሑድ ዝኾነ ኣቐዲሞም ከም ዝተለቁ ክገልጹ እንከለዉ ንነፍሲ ወከፍ 600,000 ብር ክኸፍሉ ተሓቲቶም ድሓር ብልዝብ ናብ 300,000 ከም ዝጎደለ እቲ ገንዘብ ተኣኪቡሎም ክወሃቦም ክብል ፖሊስ ጣልቃ ብምእታዉ እቲ ክፍሊት ከይተፈጸመ ከም ዝተረፈን ድሓር ካብቶም ሽዱሽተ ሰባት እቶም ሓሙሽተ ከም ዝተቐትሉ እቲ ሻድሻይ ከኣ ሃለዋቱ ከም ዘይፍለጥ እዮም ገሊጾም። መላእ ኣፍሪቃ ወይ ኦል ኣፍሪካን ጌምስ ሃገራዊት ጋንታ ኤርትራ ሓፊሳቶ ብዘላ ብዝሒ መዳልያታት ኣብ ሻምናይ ደረጃ ክትስራዕ እንከላ ኣብ ቅድድም ብሽክለታ ግን ብ13 ነጥቢ ኣብ ቀዳማይ ደረጃ ተቐሚጣ ኣላ። ኣብቲ ኣብ ጋና ዝቃናዕ ዘሎ ውድድራት መላእ ኣፍሪቃ እዚ ዓመት ካልኣይ ዕዉት ሰሙኑ ሒዙሉ ኣብ ዘሎ እዋን ኣብ 29 ዓይነታት ስፖርት ኣስታት 4,000 ኣትለታት ዝሳተፉ ዘለዉ ኮይኖም ዛጊት ተኻይዶም ብዘለዉ ውድድራት ብ156 መዳልያታት ግብጺ ኣብ ቅድሚት ትመርሕ ኣላ። ካብዚ እቲ 91 ወርቂ መዳልያታት ምዃኑ ይግለጽ። 27 ወርቂ መዳልያ ብድምር ድማ 78 መዳልያታት ዝኣከበት ናይጄርያ ካልኣይቲ ብ25 ወርቅን 92 ጠቕላላ መዳልያታትን ድማ ደቡብ ኣፍሪቃ ኣብ ሳልሳይ ደረጃ ተቐሚጣ ኣላ። ዛጊት ተኻይዶም ኣብ ዘለዉ ውድድራት ሽዱሽተ ወርቂ መዳልያ፣ ክልተ ብሩርን ሓሙሽተ ነሓስን ተዓዊታ ዘላ ኤርትራ ብሓፈሻ ኣብ ኩሉ ውድድራት ረኺባቶ ብዘላ ብዝሒ መዳልያታት ኣብ ሻምናይ ደረጃ ተሰሪዓ ኣላ። ሃገራዊት ጋንታ ኤርትራ እቲ ዝዓበየ ዓወታታ ኣብ ቅድድም ብሽክለታ ኮይኑ ኣብቲ ውድድር ከኣ ብ13 ነጥቢ ኣብ ቀዳማይ ደረጃ ክትቅመጥ እንከላ ደቡብ ኣፍሪቃ 12 ነጥቢ ሒዛ ኣብ ካልኣይ ደረጃ፣ ሞሪሸስ ድማ ብ9 ነጥቢ ኣብ ሳልሳይ ደረጃ ተቐሚጣ ኣላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።